ኤልሳ፣ እንታይ ክትብሊ ዘለኺ? እሞ ንሕጹይኪ ዕረፍቲ እንተኸልእዎሲ ንስኺ እንታይ ኮንኪ ዘይትመጺ? እንታይ ኮይኑ ዘይከውን? እሞ እዚ ኩሉ ወጻኢታት ከ እንታይ ይኹን? ስዋ ተኣሊኹ፣ ናይ እንጌራ ተለዊሱ፣ ከብቲ ተገዚኤንስ እንታይ ይኹን ሕጂ? እቲ ውራይ ኣብኡ ክትገብርዎ? እዚ ብዚ ተዳልዩ ዘለኸ እንታይ ይኹን? በል ሕራይ ቻው። ከመይ ሓዲርኩም? ሚኩ። እንታይ ደኣ እዙ ኣተወት እንድያ? ዘይመጸት። እዛ ሰብ እዚኣ ጽቡቕ ተመሓይሻ ቅነስ ሎሚ ቅነ ግን ሓሓሊፋ ትድንጉላ ሓቀይ ምሽ? ኣደይ ደሃብሲ ላም እንታይ ኢላ እያ እሞ ትብል? ዋ፣ ኣቲ ጓል ብዛዕባ ኣዙ ተሓቲትክስ ብዛዕባ ላም? መስክነይቲ ላም ደኣ ብዘይካ እምባሕ ምባልሲ ካልእ እንታይ ትፈልጥ? ሕጅስ ከኣ ንዓና ሓሊፍክስ ንላም ከተዛርብያ ደሊኺ? ኢሂጤ፣ ሜ፣ ሃሴካ ምሽ? ባዕላ ደይኮነትን ኩሉ ግዜ ኣደይ ደሃብ ላምሲ ግዜ ርኢኻ ሕለበኒ ትብል ትብለና። ዋይ፣ ማማ ደሃብ ዘይኮነት ኣቦሓጎታትና እንድዮም። ኣቦሓጎታትና ደኣ ለባማት ስለ ዝነበሩ ንኹሉ ብምስላ ገይሮም ከ መልእኽቶም ዘመሓላልፉ ነይሮም። እወ፣ ሓደ ሰብ ልዕሊ ዓቕሙ ተተሓቲቱ ዝምስላ እያ። ያ ሰላም፣ ዓቕመይ ውሑድ እዩ፣ ዘለኒ የብለይን፣ ኣይክእልን እየ ንምባል ዝጥቀሙላ ማለት እኮ እዩ። ኣቱም ሰባት፣ እሞ ሄለንስ እንታይ ተሓቲታ እያ? ኣታ ቆብቋብ፣ በጃኻ ቆብ ኣብለኒ። ግዚኡ ግዜ መርዓ ስለ ዝኾነ፣ ኣዛሚት ድማ መርዓ ዘለዋ መርዓ እንዳበለት ስለ ትዘውርሲ፣ መሓዛ ስለ ዝኾነት እያ ደንጉያ ትኸውን ኢና ንብል ዘለና። ኣሃ፣ እሞ እዚኣ ደኣ ብደርፊ ዶ ይመስለኒ እያ? ግዜያቱ ጥሪ እዩ፣ እዋን ዕዳን ክሳራን፣ ወለዲ ማሪሮም ብመርዓን መመረቕታን። ድምፅን ሓሳብን ከመይ? ግጥምን ዜማን ዋላ ናትያ። ሶስከ፣ ዋ፣ ጥሪ ደኣ እንታይ ኮይኑ እዩ እዋን ዕዳን ክሳራን ዝኾነ? እዋን መርዓን ክትሽምን፣ እዋን ስጋን ጤልን እምበር ኣታ። ሓቂ ክትርሕሶም፣ ጥሪን ለካቲትን እኮ ኩሉ እዩ ዝሰርሕ። እንዳ ወርቂ፣ እንዳ ቤሎ፣ እንዳ ከብቲ፣ እንዳ ሽጉርቲ፣ ኮሚደረ፣ እንዳ ጥልፊ፣ እንዳ ሽፎን፣ ወረ ኩሉ። ኣሞ እዚ ትብሎ ዘለኽን እኮ እዩ ዘዛርብ ዘሎ። እዚ ኩሉ እኮ መዓስ ብጥርሑ ኮይኑ? ናይ ሓንቲ ስድራ ቀለብ ዓመታ ገንዘብ እኮ እዩ ዝሓትት። ዋ፣ ሚካኤል፣ ክትሕጎስን ክትፍሳህን እንተደሊኻ ደኣ እሞ ግድን ገንዘብ ከተውጽእ ኣለካ። ሰብኣይን ደሊኽን ጭሕምን ጸሊእኽን ባይ ትግበር ኢኻ። يا ترحاس، أولا المبذرون أخوان الشواطين. ወዳሕራይ ከኣ ክትሕጎስ እንድሕር ደሊኻ ያ ትርሓስ፣ ላዝም ገንዘብ ክትንስንሶ ኣለካ። ያኒ ብውሑድ ዓቕምኻ፣ ብውሑድ ወጻኢታት እየ ትማዕትከር ዓቢ ደስታ፣ ዓቢ ሓጎስ ክትፈጥር ኣይትኽእልን። ዘይርድኣና ኮይኑ እምበር፣ ገንዘብ ምንጪ ሓጎስ ኮይኑ ይፈልጥን እዩ። ገንዘብ ብልዒ፣ መስተ፣ ንብረት ደኣ እምበር ሓጎስ ኣየምጽእን እዩ። ወረ ሓደ ሓደ ግዜሲ ጥፍኣት፣ ዕንወት፣ ሕማም፣ ጭንቀት እውን የምጽእ እዩ። Exactly። ወረ ኣይከም መርዓ፣ ኣብታ መርዓ ዝወጽኡ ወጻኢታት እኮ ኣድዩ ዝቑጸሮ። መስኪናይ ገንዘብ ግን ሰይተቦ እምበር ኣደ የብሉን፣ ተደንግጸካ። እዚኣስ ሓቅኻ ኣለኻ ሰብ። ወረ ናይቲ ትደኽሞን ትጽዕሮን ትከላበቶን ብገንዘብ ዘይትመን ኮይኑ እምበር፣ መርዓ ማለት እኮ ኩላ ነብሳ ወጻእን ድኻምን ጻዕርን ክሳራን ጥራይ እዩ። ኣበይ ጸኒሕኪ እቲ? ሶሪ ሚኩ፣ ናይ ሓንቲ መሓዛይ ፕሪዌዲንግ ስለ ዝነበረኒ እኮ እየ ደንጉየ። ፕሪዌዲንግ ሞ ኣይትበሊ፣ ፕሪወዲንግ እዩ ዝበሃል። ደሓር ከኣ ፕሪወዲንግ እኮ ቅድመ መርዓ ዘይኮነ ቅድመ ጻህያ እዩ። ዋ፣ ሚኩ፣ ኣይተጋግያ እስከ፣ ሓቂ ኣላ እሱ። ፐሪወዲንግ ዘይኮነ ፕሪዊዲንግ እዩ ዝበሃል። ምኽንያቱ መርዓ ጻህያይ ናይ ገንዘብ ኢልና ተሓሲብናዮ፣ እዛ ኣብዚ ዝወዓለቶ ድማ ቅድመ ጻህያይ ዘሎ ጻህያይ እዩ። ሓቅኻ ሰቲ። ቅድሚ ሕጂ ርኢናዮ ዘይንፈልጥ፣ ነቲ ብሕምባሻ ዝሓልፍ ዝነበረ ቅንጣጤ ፕሪዊዲንግ ኢሎም ስሙ ብምቕያር፣ ዘየድሊ ናይ ክዳውንቲ፣ ናይ መካይን፣ ዘይተኣደነ ስእሊ ክዳውንቲ እንዳቐያየርካ ወጻኢታት ብምብዛሕ ንዕንወት ዕንወት ክውሰኾ ንርኢ ኣለና። መሳኪን ወለድወ ተለቂሖም ተመርቂሖም ሓልፍዎ ኣለዉ። ኣታ ናይ ገለ ገለ መርዓ እኮ ካብ መርዓ ክትብሎ ፈስቲቫል ክትብሎ ቀልል። ሓቅኺ፣ ልዕሊ 30 ማይ ቤት ብስልማት ዘጌጸ ዳስ ጌርካ፣ 30 ከብቲ ሓሪድካ፣ ብሞባይል ጋሻ ተቐበል እንዳበልካ ደኣ እሞ ፈስቲቫል ከማን ክውሕዶ። ስምዒ እስከ ኣዙ፣ እዘን መሓዙትኪ ከይውድኣ እንድየን። ምሽ ብቐዳማይ መሓዛ ነይረ ዶ ፕሪዌዲንግ ነይሩ ዶ ትብሊ ነይርኪ? ንሳ ዶ ከይትምርዖ? መላኪን ንኹለን መሓዙታ ተፋንወን ኣላ። መላኪን ዳሕራይ መን መሓዛ ኮነላ እዩ እንተ። ኣታ ደሓን ዲኹም ሎማዓንቲ ንግሆ ኣተሓዛ ኦርዲድ ሒዝኩምኒ? ዋ፣ ኣቲ በጃኺ ኢለኪ ዲቪዛ ከቐይር እዩ። ኣንቲ ንስኺ እኮ ካብ ብብዝሒ መሓዛ ምዃን ኣብ ጊነስ ኦፍ ሪከርድስ ክትምዝገቢ ኢኺ። ስምዓትን ኣዋልድ፣ ድሕሪ ሕጂ መርዓ እንተ ደኣ ሓሲብክን ብዛዕባ እተን ክልተ መሓዙት እምበር ብዛዕባ እታ ሳልሰይቲ ከይትጭነቓ። ምኽንያቱ ኣዙ ምስቲ ቬሎ ምስቲ ሽፎኑ ክትካረ ጀሚራ ኣላ። ጌጋ። መጺኻ ዶ? መስፍን ዶ ክብለካ፣ መስፍን ሽሉ፣ ብዘይካ ክሳራ መኽሰብ ዘይብሉ፣ ዓንዴል መልሓሱ ግናይ ዝኣመሉ፣ ኣታ ንዓኻሲ ምቕላዕኻ እዩ ነይሩ፣ ብኻንሻ ኩሉ። ኣንደ በውስ በል፣ ባልጸግባ። ኣታ፣ ኣነ እዛ ጉዳየይ ከይትዕንቀፍ እምበር ንዓኻ እብለካ ኣለኹ፣ ስጥሕ ድብሕ ጉጽጽ ግንዝ ምባልካ እዩ ነይሩ። ኣንደ መውዓላ፣ ክንደይ እንዳፈከሩ መጺኦም እኮ ርኢኻ፣ ተረሲቖምን ተደኪሮምን እዮም ተመሊሶም። እንታይ ክንዲ ዘጉርዓካ ዘሎ? ኣታ፣ ኣነ ዓቢ ጉዳይ ኣለኒ፣ ቀልጢፍካ ምጸኒ ኢለካስ ንስኻ ርኢኻ ኣለኻ፣ ከምዚ ናብ ኦም ሓጂ ኣርባዓ ኢነትሮ ዘሕለፈ ሃብታምሲ ዓጠጥ ማዕጠጥ በጠጥ እናበልካ ክትመጽእ። ኣንታ ንስኻ እኮ ናይ ውልቅኻ ጉዳይ ጥራይ ስለ ዝዓጠካ እኮ ኢኻ። ኣነ ግን ናይ ብዙሓት ከማኻን ካባኻን ላዕሊ ዝተሸገሩን ሰባት ዝሓስብ ምዃነይ እዩ። ሕራይ፣ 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 ሰሚዕናልካ ሓሳብ ናይ ኩሉ። ሕጂ እንታይ ኢኻ ትሕግዘኒ? ብዛዕባ እንታይ? ብዛዕባ እንታይ? ኣነ ሓንጣል ወዲ ገብረዝጊ እኮ እየ እብለካ ኣለኹ። ኣነ ሓንጣል ወዲ ገብረዝጊ። ርኢኻ ኣለኹ፣ በዓል ሻቦጥ፣ በዓል ሓለንጊ። ብቕንዕና ዝመጸ ዘጽንዕ ሕጊ፣ ብተንኮል ዝመጸ ንዓይ ከጋጊ፣ ይሽንድሖ እምበር ይሮግሖ ከምዚ ናይ ኣድጊ። ደኸብለካ እታ፣ እብለካ ኣለኹ። ሕራይ ወዲ ገብረዝጊ ኣድጊ፣ ቀጽል። እንታይ ቀጽል? ኤልሳ ጓለይ ምስ ሕጹያ ክትመጽእ ዝሓሰበቶ ኣቋሪጻቶ። እንታይ ክትብል ዘለኻ? እንታይ ማለት እዩ ኣቋሪጻቶ? ኣቋሪጻቶ፣ ኣቋሪጻቶ፣ ነቋሪጻቶ ደኣ እንታይ ክትምልኣላ ደሊኻ? ከመይ፣ ከመይ ማለት እዩ? እቲ ዝተኣልከ ስዋ፣ እቲ ዝተለውሰ ብሒቑ ናይ እንጌራኸ እንታይ ክኸውን? ኣታ ብዛዕባኡ ከተማኽረኒ እኮ እየ ቀልጢፍካ ምጸኒ ኢለካ ርኢኻ ኣለኻ። ኣብ ክንዲ ንስኻ ኸኣ ከም ናይ ቺታ ነብሪ ርኢኻ ኣለኻ፣ ተወንጪፍካ ክንዲ ትመጽእ ከምዚ ናይ ሓርማዝ ርኢኻ ኣለኻ፣ እ? ርኢኻ ኣለኻ፣ እዝንኻ ኣውዲቕካ ጎሰስ እናበልካ ትመጽእ ኣለኻ። ኣንታ እንታይ ኮንካ እሞ ብቴሌፎን ጌርካ ዘይትነግረኒ? ከም ቺታ ኣይኮነ ሪኻ፣ ከም ሃይፐርሶኒክ ናይ ሩስያ ገይረ ጥብ ምበልኩኻ ነይረ እንዴ? ከም ናይ ሩስያ? እወ። ኣብ ርእሰይ ዓሊብካ ህጣመይ ከተጥፍኣኒ ደሊኻ? ኣንታ ናይ ገንዘብ ክሳራ ከይኣኽለኒስ መሊሸ ከኣ ርኢኻ ኣለኻ ሃይፐርሶኒክ ክውስኸሉ? ኣንታ እንታይ ባኒ ድዩ እቲ ሃይፐርሶኒክ? ኣንታ ወላ ልዕሊ ናይ ብርሃን ቅልጣፈ ምመጻኹኻ ነይረ እንዴ? ኣህ! ዋይ፣ ሓቅኻ እንዲኻ ደኣ ክትንጥርጥርን ክትዕገርግርን ደኣ። ንሱ እየ ዝበልኩ፣ ሕጂ ምቑዛም ማይ የንፋዕ እብለካ ኣለኹ። ሕጂ ንዓይ እንታይ ኢኻ ትመኽረንን ትሕግዘንን? ሕጂ ደኣ እሞ እንታይ ክትገብር ኦሮማይ? ዋ፣ እተን ከብትኻ ርኢኻ ኣለኻ፣ ዋላ ብኽሳራ ሸይጥካ ርኢኻ ኣለኻ፣ ገንዘብካ ትእክብ። ሓቀይ እታ ጓልካ እንድያ፣ ግዛእ ኢላ ገንዘብ ሰዲዳልካ። ንሳ ወ? እወ። እሞ እንታይ ደኣ ክንገብር ኢና? በቃ ኦሮማይ፣ እቲ እኽለ ማይ ርኢኻ ኣለኻ፣ ናብ ጎረባብትና ዋላ እቶም ቤተሰብናን ኣዝማድናን፣ ንዖም ስኢልና ብመኪና ጌርና ንዓድሎ። ኣንታ ትጸሊልካ ዲኻ? ወይለ፣ ሕጂ ኸኣ መሊስካ ናይ መኪና ክራይ፣ ናይ ነዳዲ፣ ገለ መለ ካልኣይ ክሳራ። እሞ እንታይ ደኣ እናረኣና እናሰማዕና እዩ ይባላሾ? ደሓን፣ ደሓን፣ ኣይትሃወኽ፣ ኣይትሃወኽ። እቲ ስዋ ርኢኻ ኣለኻ? ናብዘን ኮማሮ። እወ። እቲ እንጀራታት ከኣ ናብዘን ቤት ምግብታት እናዘርና ክንሸጦ ኢና። ከምኡ ይሓይሽ? ይሓይሽ ወ። እንታይ ደኣ እሞ ክልተ ግዜ ክንከስር? እሞ ደሓን፣ ዋላ ንዓኻ ዘይበካ፣ ንስኻ ድላይካ ትገብሮ እብለካ ኣለኹ። እቲ ገዛ ብንብረት መሊኡ እዩ። ኣስመረት ከኣ ጭንቀት ገይሩላ፣ እዚኤን ኣጥፋእየን ትብለኒ ኣላ። በቃ፣ እዚ ናባይ ግደፎ። በቃ፣ ካብዛ ደቂቕ እዚኣ ሕጂ ክጅምር እየ። እወ፣ እወ። ዋይ፣ ኤልሳ ጓለይ እንታይ ደኣ ደዊላ? ኧረ፣ ኧረ። ሓበል፣ ኤልሳ፣ ኤልሲ። እወ። ሄሎ፣ ኤልሳ ጓለይ። እወ፣ ሰማዓኪ ኣለኹ፣ ተዛረቢ። ምስ ሕጹይኩ ተረዳዲእኹም ወዲእኹሞ ማለት ድዩ? ወይለይ፣ ዋላ ነስመረት ነጊርካያስ ምስኣ እሳ ኸኣ ተሰማሚዓ። ኣሰ፣ በቃ፣ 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 ሕራይ ወዲእና። ሕጂ ምስ እንዳ ሓሙና ምልዛብ ጥራይ እያ ተሪፋ ዘላ። ቻው፣ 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 እዛ ጓለይ፣ ተባረኺ። ሰይ፣ ሰይ፣ ሰይ። ስምዑኒ እንዶ፣ ናብዚ እናመጻኹ ደኣ ንሲራክን ዶክተርን እንድየ ብሓንሳብ ረኺበዮም። እሞ፣ መርዓ ናይ ደቆም ስለ ዘለዎም መሓዛ ክትኮኑ ዕርቡን ሂቦምኺ ድዮም? ኣታ ስነ ስርዓት ግበር፣ ስዲ። እየ ተኾንኩም ትስሕቁ ኣለኹም። ንስኻትኩም ከ እንዳሰሓቅኩም ነዚ ሰብ እዚ ተሻድንዎ ዘለኹም። ጽቡቕ ኣለኺ። ሰባት ክጋገዩ ከለዉ ክንገንሖም ኣለና እምበር ክንስሕቆም የብልናን። ያ ሰተ ማለት ንስኻ ኢኻ፣ ዓቢ ኢኻ ያኸ፣ ሽዋያ ዓለ ዋሕድ ወለስ ኣግባብ ግበር። ቀጽሊ ጓለይ ኣዛሚት። እምበርከ ንዶክተር ጓል ስዋእ ሓውን ንሲራክ ወዲ ይምርዓዋ ከም ዘሎስ ፈሊጥኩም ነይርኩም? ሓቃ። ብቐዳማይ ኣብዚ መጺኦም ክነግሩና ከለዉ እኮ ኣዙ ኪራ እያ ነይራ። ባ፣ ሰክት እስኪ። ኣዙ ለንቅነ ዶ ኪራ ትፈልጥ እያ? ዋይ፣ ነታ ዓንተወይ ዝገበርካያ ከም መከሓሓሲ ዲኻ ሓሲብካያ? እንታይ ኮይና እያ ዘይትዝክሮ? ኣሃ፣ እሞ ወይ ቀዳም ወይ ሰንበት ነይሩ ማለት እኮ እዩ። መዓዛ ነይራ ማለትካ ዲኻ? ኣታ፣ በዚ ገይረ ክፈግኣካ እንዴ? ስምዑ እንዶ፣ ናይ ዕድመ ወረቐት ሂቦም ድዮም? ኣይሃቡን። ምናልባት ኣዋጺኦም ኣብ ሆቴል ክገብርዎ ሓሲቦም ከይኮኑ። እሞ እንታይ፣ ንዓና ክፈልዩና? ኣይመስለንን። ብፍላይ ንዶክተር ብዙሓት ፈለጥቲ ስለ ዝህልዎ፣ እሞ ድማ ጓል ስዉእ ሓው ምስ ምዃናስ ኣብ ገዝኡ ሃገርገር ዝብል ዳስ ተኽለላ ክኸውን እምበር። እወ፣ ኣነ እውን ከምኡ ይግምተይ። ሰባት እኳ ደይ ኣብ ከይብሉኒ ዝብል ኣስሓብ እኮ ኢና ንነብር። ስለዚሲ ዘይጓሉ ኮይኑዮ ከይትብሎስ ከየግፍሖስ ኣይተርፍን እዩ። ሓቃ ኣላ። ደሓር ከኣ ንዶክተር ጥራይ መዓስ ኮይኑ? ሲራክስ ፈላጢኡ ብዙሕ እንድዩ። እንታይ ስኢኖም እዮም ከ ኣብ ሆቴል ዶ ዋላ ናይ ጭሉቕ መርዓ ዝገብሩኸ? ኣይዋ፣ ጽቡቕ ኣለኺ። ሕራይ፣ እታ ጓልካ ሕጂ እንታይ እያ ትብል ዘላ? እታ ጓለይ ዶ? እወ። ምስቲ ሕጹየይ ተላዚብናሲ ንኽልቴኹም ስድራ ቤታት ዘገላግል ሓሳብ ወሲድና ኣለና ትብል ኣላ። ከመይ፣ ከመይ፣ ከመይ ማለት ከመይ? ጽቡቕ። ኣብቲ ዘለውዎ ሃገር ኮይኖም ንሳቶም ኣብ ዓቢ ሆቴል ብኦንላይን ውራዮም ክገብሩ፣ ንሕና ከኣ ኣብኣ ከለና እብለካ ኣለኹ ምስ ሕሞት ሙትና ውራይናን ጓይላናን ክንገብር። ከመይ፣ ከመይ፣ ከመይ ማለት ኢኹም? እንታይ ከመይ፣ ከመይ? እንታይ ኮይኑ፣ እንታይ ኮንካ? ክትሰምዓ ዘይጸናሕካ፣ ሕጂ ኣብ እዝንኻ እንዲኻ ከማኻ ክትብል ጸኒሓ። እንዳ ወዲ ቅድም ይመጹና፣ ንሕና ከኣ ብቆጸራ ከኣ ናብ እንዳ ወዲ ከኣ ንኸይድ። ኣንታ እታ ጓልካ ጥዕይቲ እያ፣ ንስኻ ከ ሱቕ ዲኻ ትብል? እንታይ ኮይና ዘይትጥዒ? ኣብ ዓዲ እንግሊዝ ዶ ሕማም ኣለይ? ኣይ ጓልካ ንዓኻ ካብኡ እንድያ መድሃኒት ትሰደልካ። ኣብ እርካ ሸጥካ ገንዘብካ ጁባኻ ከይትመልእሲ ንዓዲ ሃገር ክተብልዕ። ዋ፣ ደሓር ከኣሲ እቶም እንዳ ወዲ ምስ ዓደሙኻ እኮ ጥራሕ ኢድካ ኣይኮንካን ክትከዶም። ናይ ዊስክታት ኣሎ፣ ናይ ኣረቂ ኣሎ፣ መዓት ሰሓቦ ጉተታት እኮ እዩ ዘሎ። እንታይ እሞ ክገብር? እዚኣ እኮ ርኢኻ ኣለኻ፣ ባዕለይ የውፅኦ ኣለኹ እየ። እሳ እንድያ ግዲ ተውፅኦ ዘላ። ዘየውፃእካሉ ገንዘብ ንስኻ ትእዞ። እዚኣ እኮ ርኢኻ ኣለኻ፣ ከምዛ ናይ ውትድርና ሰጥ ለጥ በጥ ለጥ ሰጥ በጥ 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 ኮፍ በል ትበሃል፣ ተባህለካ ትገብር። እሞ ሕጂ እቲ ክህበካ እየ ዝበልካኒ ናይ ስዋታትን እቲ እንጌራታትን ተሪፉ ማለት እዩ? እዋ፣ ከመይ ገይረ ክህበካ? እንታይ ኢና ንብለካ ዘለና? እቶም እንዳ ሕሙና ክመፁና እዮም፣ ምሳና ከዓ ዕዱማትና ከዓ ኣለዉ። ንሳቶም መፁ መፁ፣ እንታይ ከነብልዖም ርኢኻ ኣለኻ? ዓፅሚ ድዮም ክምንጭቱ? እታ ሰዋል፣ ምንጭት፣ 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 ዘሎ ምንጭት እዩ ጃሂልካ። ደሓን ዲኻ? ባዕልኻ ፍለጥ። ስማዕ፣ ስራሕና ከይንሰርሕ ሃፋን ህርፋንን ጌርካናሲ፣ ሕጂ ኸኣ መሊስካ ደሓን ዲኻ ኢልካ ትሓተኒ? ብቐደሙ ኣነ ምሳኻ መርገጺ ዘይብሉ፣ ንዓኻ ምሳኻ ምልዛብ እዩ እቲ ጌጋ። ናበይ ደኣ ኢልካ ትኸይድ? ሕጂ ኸ እንታይ ክትደግመኒ ደሊኻ? ንዓባ እሞ ምስቶም እንዳ ሕሙና ዝግበር ኣገባብ ንገረኒ፣ መኽረኒ። ትኸፍል፣ ትኸፍል፣ ትኸፍል። ስቕ ኢልካ ብግዜ ጸወታ የለን። እዋይ፣ ሕራይ ይኸፍል። ክንደይ ትኸፍል? 50,000 ትኸፍል። 50,000? እቲ ናይ ውራይ ወጻኢታት እስኻ ዲኻ ባዕልኻ ዲኻ ትረግጾ? ታስዋል፣ ርጉጥ፣ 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 ሙሽሙሽ። ብቐደሙ ምሳኻ። ወይ፣ ኣታ ንስኻ እንተ ሓሪቕካ ዜሮ ዲኻ ትውስኽ? እንታይ ማለትካ? ነታ 5,000ሲ ብድሕሪት ዜሮ ወሲኽካ 50,000 ክትገብራ? እንታይ ኢልካ? ወይ! መሳፍንተይ! ምህረፍ፣ ምህረፍ፣ ምህረፍ። ዋዕ! ኦፍ! ለከ ትጻመውቲ ደሃብ ዝበሃል ደኣ ከምዚ ድዩ? ማማ ደሃብ፣ እንታይ ተረኽበ? እንታይ ክርከብ? እንተ ዝርከብ ዶ እንቃዕ ምስ ተንፈስኩ መስለካ? እስኪ በለኒ በጃኻ ኢለካ። ሳላ ዝተሳእነስ የልቦን ዝተረኽበ ይብሉ ነበሩ በዓል እንዳይ። እዋይ፣ እዋይ ማማ ደሃብ፣ ካብ ቀደምኪ በቃቕ ነይርኪ ማለት እኮ እዩ። ዋላ በዓል ቤትኪ ብብቅኺ እንዳማረረ ነዛ ኣዱንያ ዘፋኒላ። ሶስት በለኒ ንስኻ ካብ ዝወዓልኩ ኣይትኽፍኣኒ። ዋ። ኢዱ ዳበይ፣ እታ መርዓ ኣይመቸአትክ እንደ። በሊ በጃኺ ኢለኪ መርዓ ኢልኪ ክትጸውዕዮ፣ እዚ ንግዲ እዩ መርዓ ኣይኮነ። እንታይ እህ ትብሉ? እቲ እንጀራስ ከመይ ጌርካ ክብላዕ? ዋእ፣ ወረ ክሳዕ እምበር ዶ እኽሊ እዩ? ሑጻ ጥሒነን ደኣ ሰንኪተንኦ ከይኮና ኢኻ። እዋይ፣ እሞ ጽቡቕ ገይረን ኣይኣረየኦን ማለት እኳ እዩ። ባዕላተን ፈልጣ፣ ኣቲ ከምዚኣ ኢለ ክሳዕ ጸሎተይ ዝገብርሲ፣ ገሊኦም ህዉኻት መንእሰያት ኩላሶ ምስ ኮለሱስ፣ ቆርጠምጠምጠምጠም ሒዙ ዝብል እሞ፣ ዋእ፣ ኣነ ኸኣ እንታይ ደኣ፣ ኣነ ኸኣ ይመጻእኹ ዶ ደኣ፣ ወይ ዳቦ ቆሎ ወይ ከኣ ቅጫ ዓተር ዓዲሎም ኮይኖም እዮም እብል። ዋእ፣ ጸሎት እንዳገበርኪ? ዋእ፣ ብልበይ እምበር ምስቲ ኣቡነ ዘበሰማያት ደባሊቐዮ። ሽዑ ከምዚኣ ገይረ ጣይታ ጭርም ኣቢለ ኩሉ ዝተበልኩስ፣ ኤይ፣ ኣይንርኣዮ። እዘን ጽቡቓት ኣስናነይ ደኣ እንቋዕ ኣይተሸራረፋ እምበር፣ ከምዛ ፊሮነ ዝሓዘት ማኪናስ ዋይ። እዚ ሰሓቕ ተራእይኩም፣ ሰሓቕ ተራእይኩም፣ እዚስ እምበኣር የስሕቕ እዩ። ክትጸውየሉ ጥዑም ኮይኑ እዩ እምበር። ሕራይ፣ እቲ ጸብሒ ኸ? ዋይ፣ ለሊኖ፣ እንተ ደኣ እቲ እንጀራ ሕጺጽ ምጪጽ ዝብል ኮይኑ ደኣ እቲ ጸብሒ እንታይ ክትሽርቦ ድያ ደሊኻያ? ኣበይ እሞ፣ ሓቅኻ ብኻ ሽርብ ኣቢሎም ኣጥፊኦሞ። ኣነ ኸኣ ዋይ፣ እቲ ሕጻሲ ምስቲ ጸብሒሲ ተሓዋዊሱሲ ይሽፍኖ ኸውን ኢለ፣ ከምዚኣ ገይረ ኩላሶ ጥቕልል ኣቢለ ጥዕም ተበልኩዋ። እቲ በርበረ ኣይተቐልወ ይበለ ግዲ ኮይኑ፣ ቀው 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 ኢሉ። እቲ ሽጉርቲ ኸኣ የዒንቱን ገልሒጡ እኳ እዩ። ወይ ሕም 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 እናለ ጥምተኒ። ዎ ኢለ ስጋ ክረክብ ሃሰሰሰሰሰሰ ስጋ ትመስከ። ስጋ ኣብ መርዓ ከም ዘለኹ ረሲዐዮሲ ኣብ ጾም ዘለና መሲሉኒ እንድዩ። ዋእ ኣንታ ስልሲ ጸኒሖምልና ድኸዱ ደኣ ወይ ሕልበት ከ ደኣ ኣበየ ደንጉዮሞ ደይወቕዕኦ ድየን ኮይነን ተልኩ። እዚ ኩሉ ሰብ ብስሓቕ ፍርሽሕ ብስሓቕ። ኣቲ ማማ ደሃበይ እሞ ስዋ ጥራሕ ክሰቲ ክመጺኺ። ስዋይ ክትጸውዒ እየ በጃኺ ኢለኪ፣ እዚ ስዋ ኣይኮነ። ኣታ ካብ ኣፍካ ክሳዕ መቐመጫኻ እኮ እዩ ዝሽምቅቐካ። ሕመር እዩ፣ ሕመር እዩ። ዋው፣ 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 ዋው። ኣይትዘክሩለይ እኳ፣ እዚ እስናነይ ስጋዕ ሕጂ እዩ ዝኸኽየኒ ዘሎ። ማማ ደሃበይ እሞ እዚኦም መርዓ ይገበሩ። ኣይገበሮ፣ ኣይመርዖ። ኣቲ ማማ ደሃብ፣ ዋ፣ ንዕባ ዓቂን ክተዛረቢ። ሕራይ ከም ሰብ መጠንሲ ሓደ ክልተ ጌጋ ይሰኣኒ እዩ። ንኹሉ ብኣበር ከተልዕልዮ? እዝግሄር ፍርሒ እዚኣስ ኣይትኸውን እያ። እዝግሄር ዘይትፈርሂ፣ እንዳ እዝግሄር ከይደ ዶ ኢለኪ? እዝግሄርስ ከምዚኣ ገይሩ ኢለኪ? ኣቲ ምስ ከብደይ ተባኢሰስ ምስ እዝግሄር ከኣ ከተባእስኒ? ሰባብ። ዋ። እንታይ ጽቡቕ ነይሩ? ጽቡቕ ዶ? ጽቡቕ ደኣ ብጀካ እታ ዕድመ ዘቐምጡላ ዝነበሩ ወርቂ መሶብን እታ ጣውላን እንተዘይኮይኑ ካልእ ጽቡቕ ትከሰስ። ኣነ ኸኣ እታ 50 ናቕፋ ኣብታ ወርቂ መሶብ ኣቐማምር ኣቢለያ መጺአ። እቲ ዳስ ከ ገፊሕ ፈረስ ዘጋልብ ዶ ነይሩ? ንዓኺ ሕዋር ወሲኹ ደኣ ሽምኳይ ኣፍራስ ኣግማሉ እኳ የጋልብ። ንዓኺ ሕዋር። ሕዋር ደኣ ውላድ ገመል። እቲ ትሕዝቶ ኣሽንኳይ ኣግማልሲ ኣእዱግ እኳ ይልሕፍኦ። ወይ! ሓቅኻ ኢኻ ሲኮ። ከምቲ ብቴሌፎን ዝበልካዮ፣ ውራይ ግበር ክትሕመ እኳ ዝበሃል። ብጣዕሚ እዩ ዝገርመኒ። ከምዚ ክብለካ ዝጸናሕኩሲ፣ ኣብቲ ዘዳለኻዮ ትሕዝቶ ዋላ ኣብኡ ጉድለት እንድሕር ስኢኖምሲ፣ እቶም ተዓጣቖስ ሕማቓት እኮ እዮም ነይሮም። መኣዲ ደንጉዮምና። ጽባሕ ግድን መሕመይስ ኣይስእኑልካን እዮም። እቲ ዝገርመካ፣ ደቂ ሰባት ነቲ ጽዒርና፣ ደኺምና፣ ኣብ ዘይእቶ ኣቲና ዝኣከብናዮ ገንዘብ ንሰባት ዓዲምና፣ ንዑ ለኩሙና፣ ኣጥፍኡና እሞ፣ ካብቲ ዳስ ከይወጻኹም ድማ ብሕሜት በል በሉና፣ መንጭቱና ኢልና ብኽብሪ ምዕዳምና እኳ እዩ። እንታይ እሞ ክንገብር ኢልካኒ ኢኻ? ባህሊ፣ ባህሊ ሓያል ኮይኑ ዶክተረ። ሲኩ፣ ንባህሊ ነሳብበሉ። እዚ ሕጂ ዝግበር ዘሎ ውራያት ዳርጋ ዝበዝሕ ካብ ሓዲድ ናይ ባህሊ ዝወጸ እዩ። ከመይ? ቀደም ዘይነበረ ከነመሓይሽ ኢልና ዝሓማሸሽናዮ። ገለ ሃፍታማት ኢና በሃልቲ ከኣ ፍሉያት እዮም ንኽበሃሉ ዝገብርዎ ፈንጣሕጣሕን ኣንነትን በዚሑ። እቲ ዝገርመካ እኮ፣ እዞም ሃብታማት ኢና በሃልትሲ፣ እቲ ሰብ ክርእየሎምን ከውርየሎምን ኢሎም ዝገብርዎ ዘይተኣደነ ፈንጣሕጣሕ። ንኣብነት፣ ፈረስ ዘጋልብ ዳስ ሰሪሕካ፣ ንጓልካ ዋላ ልዕሊ 1 ሚልዮን ኣግዝማ፣ እታ ወረኸ ልዕሊ ሓደ ወርሕስ ኣይትሕክምና። ኤግዛክትሊ። በንጻሩ፣ እቲ ኣብ ገዝኡ ወይ ኣብ ካንሸልኡ ብውሑዳት ቤተሰብ ኣሕጽር ኣቢሉ ደቁ ዘመርዓወን፣ እቲ ብዘይ ገዝምን ወርቅን ማይ ሓጺቡ ደቁ ዘፋነወን፣ ንሱ እዩ ንሓደ ወርሒ ዝኣክል ተሓምዩ፣ ግና ንዓመታት ኣብነታዊ እንዳተባህለ እንዳተዘከረን ዝነብር። እወ፣ እቲ ካልእ ዝገርምከ፣ ዝኾነ ይኹን ሰብ ኣብ ናይ ካልእ ጉዳይ ለባም ኮይኑ፣ ከምዚ ክተርፍ ነይርዎ፣ ከምዚ ክኸውን ኣይነበሮን ክብል ጸኒሑሲ፣ ኣብ ነብሱ ምስ መጸትኸ፣ ናብታ ዝንዕቃን ዝነቕፋን ዝነበረ ናብኣ ይኣቱ ምዃኑ እዩ። እዚኣስ ወላ ንኽልቴና እውን ትምልከት እያ። ከምዛ ኣጋጢማትን ዘላ ጉዳይ ማለት ኮይኑ። ከመይ? ገለ ገለ ናይ ደገሲ ውራይ ክንገብር ደሊና ምስ በልካዮም፣ ክረኣየሎም ድዮም ዝደልዩ ዋላ ክጀሃሩ? ንሕና ስለ ነውጾ፣ እስኻ ኣይምልከተካን፣ ኣፍካ ሕዘልና ጥራሕ እንዳበሉ ገንዘቦም ዝዘርዉ ኣለዉ። እሞ ንሳቶም ከምኡ እንተበሉ፣ ንስኻ እንዲኻ በዓል ጉዳይ። ዘዝበልዎ ስቕ ኢልካ ዲኻ ትቕበሎ? ንስኻ ሳንቲም ቀይሕ ኣይተውጽእን ኢኻ፣ ጥራሕ ኣፍካ ሕዘልና። ኩሉ ነገር ባዕልና ክንገብሮ ኢና። ዘድልየካ ግን ኣዝዝ እናበሉ እንዳ እሞ እንታይ ክብሎም ደሊኻ? ዋ፣ ተረድኦም። ብገንዘቦም ደኣ ልቦናኻ ክገዝእዎ? ባሪኦም ክገብሩኻ? ስብእነትካን ኣቦነትካን ክምንጥሉኻ ደሊኻ? ኣንታ ዶክተር፣ እዛ ጉዳይ ብዙሕ እንዲ ሓሲበላ ፍታሕ ከምጽእ ግን ኣይከኣልኩን። ንምንታይ ኢኻ ከጸዊዕካኒ? ደሓን ዲኻ? ሂንዲ፣ ኣለኺ ዶ? ኣለኽዎ። እንታይ ዘጋጠመ ነገር ኣሎ ዶ? ህጹጽ ጉዳይ ኣጋጢሙ ኣሎ። ናይ ምንታይ ህጹጽ ጉዳይ? ኣንቲ እዛ መርዓ እዚኣ ከይሓለፈት ዶ ቅሳነት ኣሎ ኢልኪ ኢኺ? ሕጂ ድማ ኤልሳ ሓፍትኺ ሪኢኺ ኣለኺ፣ ሓድሽ ሓሳባት ኣምጺኣ። ኣሃ፣ ብዛዕባኡ ዲኻ? ቀቅድሚ ምምጻእካ ከማን ደዊላትለይ ብዛዕባኡ ኢና ክንዘራረብ ጸኒሕና። እቲ ዝበለትንስ ነጊራትኪ? እቲ ዝበለትካ ነጊራትኒ። ኣነ ድማ እቲ ክኸውን ዘለዎ ነጊረያ። ንሕና እቲ ውራይ ኣብቲ ዘለናዮ ክንገብር ኢና። ንስኻትኩም ድማ ሓማውቲ ተባጻጽሑ ድያ ኢላትኪ? መጀመርያ ዶ? እወ፣ ከምኡ ኢላትኒ። መጀመርታ? ደሓር ከ ሓሳባ ቀይራ ድያ? እንታይ ዝገበረ ገንዘብ እዩ? ንኸይብሉኒ ዶ ንትምክሕቲ ኢሉ ዝጠፍእ? ንምዃኑ መርዓ እንታይ ማለት ድዩ? መርዓ? መርዓ ደኣ እንታይ መዓት እዩ ወደይ? መርዓ ደኣ እንታይ ክተዋጥርኒ እንታይ ማለት ድዩ? ርኢኻ ዶ? ትርጉም ናይ መርዓ ዝነግረካ ኣዝዩ ውሑድ እዩ። ገሊኡ ገፊሕ ውራይ ምግባር ዝመስሎ፣ ገሊኡ ንዝና፣ ገሊኡ ሃብቱ ዘመስክረሉ፣ ገሊኡ ድማ ድኻ በትኽ እንከሎ ካብ ሰቡ ካብ ዘይሓምቕ ንኸመስክር ተለቂሑ ኣብ ተኼላ ዝሽመመሉ እዩ። እቲ ዝበዝሐ ድማ እንታይ ይገብር ከም ዘሎ ዘይፈልጥ እዩ። ዋ፣ ኣንቲ ከምኡ ድዩ? ከምኡ እወ። እቲ ናይ ብሓቂ ትርጉሙ ግን መርዓ ማለት ክልተ ነንበይኖም ዝነብሩ ዝነበሩ ወድን ጓልን ካብ ሕጂ ንንየው ጎጆና ፈሊና ብሓባር እናነበርና ወለዶና ከም ንቕጽል ከም ተሰማማዕና ፍለጡልና ዝብልሉ እዩ። እሞ ሕጂሲ ውራይ ወዲ ውራይ ኣየድልን እዩ ማለትኪ ድዩ? ኣይበልኩን። ዓዓቕምና ንግበር። ከም ጭሩ ብብርዒ ስገም ንተሓጎም። ዘየድሊ ገፋሕፋሕ ፍቕሪ ዘይኮነ ፍትሕ እዩ ዘምጽእ። ክሓተካ እንዶ ሓወቦይ፣ ንምንታይ እዮም ዝበዝሑ ሰብ ሓዳር ብሰንኪ ዘየድሊ ወጻኢታት ኣብ መዓልቲ መርዕኦም ዝፋትሑ? እንድዒ እንታይ ፈሊጠ፣ ንስኺ ደይትዓብዪ ንስኺ ንገርኒ። መርዓ እውን እንተኾነ ኣብ መዓልቲ መርዓ ባባ እኮ ተለቂሑ ዝገበሮ ውራይን ዝሰለምኪ ኣዋርቕን ናይ ኣቦኺ ገዝሚ ተኣማሚኑ እዩ። ኣቦኺ እንተኾነ ግን ጠሊሙ እናበለ እህህ ክብል እንከሎ፣ እታ መርዓት ድማ ብወገና ባባ እኮ ወርቂ ዝኣዘዘ ንዕድመ ተኣማሚኑ እዩ። ግን ዘይተጸበዮ ረኺቡ ዝብል መልሲ፣ እቲ ሓዳር ሓደጋ ይወድቃ፣ ይበታተን ድማ። ከመይ የሕመት ሙት? ከመይ፣ ከመይ፣ ከመይ? ውራይ ቀሪባ። ውራይ እንዳቐረበት ክትከይድ ከለኻ እንዳጸንከረት እያ ትኸይድ። ከመይ፣ ሓቀይ ድየ? ሓቃ። እወ፣ እወ። እንታይ ደኣ ናይ ደሓን ደኣ ክትረኽበና ደሊኻ? ማለትሲ፣ እዛ ውራይ ትቐርብ ስለ ዘላስ፣ እሞ ድማኒ ውራይ ናይ መርዓ ከኣ ፈለማይኩም ስለ ዝኾነስ፣ ካብዞም ኣቐዲምና ዝተመኮርና ክትምኮሩስ ክትሓጋገዘኩም ኢለ እየ። ዋ፣ ኣንታ መሳፍንቲ፣ እንታይ ደኣ ክትሕግዘና ደሊኻ ወደይ? ገንዘብ ገለ ከተለቅሓና ማለት? ኖ፣ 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 ካበይ? ኣነሲ ማሕበር የብሎምን እሞ፣ እዚ ናይ ዳስ ጉዳይ ከኣ ክትካረዩ ምዃንኩም ፍሉጥ ስለ ዝኾነስ፣ ኣብ መደበር ሰብ ኣለኒ እሞ፣ ክተሓባበረኩም ኢለ። ዳስ ኣየድልየናን። ከመይ፣ ከመይ? ዋላ ኣይተረድኣን። እንታይ እቲ ጉዳይ ተቋሪጹ ድዩ? ዋ፣ እንታይ ኮይኑ ክቋረጽ? ኣሃ፣ እሞ ብሓባር ኣብ ኣዳራሽ ኢኹም ክትገብሩ ሓሲብኩም ዘለኹም። እቲ እኽለ ማይ ከ ብደገ ዲኹም ከተምጽዎ? ማለትሲ ዓማዊል ኣለውኒ ኖ? ምስ ኣዳራሽ እንድሕር ደሊኹም ከኣኒ ዝሓሰረ ዝጸበቐ ኣዳራሽ ኣለኒ ከማጽኣልኩም እኽእል እየ። እዚ ናይ ምግቢ ኸ? ናይ ምግቢ ንሓንቲ ጠለብ ብያቲ 100 ናቕፋ ጥራይ። ስማዕ እንዶ መስፍን። እወ። ስለምንታይ ኢኻ ክትሕግዘና ደሊኻ? እሞ ኸኣ ተገዲስካ ደዊልካ ረኺብካና። ኣታ ዶክተር፣ ኣሕዋት ዶ ኣይኮናን? ንሕና ዘይተሓጋገዝና ደኣ መን ክተሓጋገዝ? መሳፍንት። እወ። ናይ ብሓቂ ዲኻ ክትሕግዘና ተበጊስካ ዘለኻ? ሃባይ ኢልካ እብለካ ኣለኹ፣ ኣቡነ ኣረጋዊ ትደግፈኒ እብለካ ኣለኹ፣ ከምዛ ማርያም፣ ከምዛ ምሕላ ኣለካ። እወ። እሞ ደሓን። እወ። ናይቶም ኣዳራሽ ካርዮም ዝበልካዮም ናይ መደበር ዲስካውንት ዝገብሩ ናቶም ኣድራሻ እንዳሃበኒ። ዋ፣ ኣድራሻ ዳ ንምንታይ ክበኩም? ኣነ እኮ ኣድራሾም። ንስኻትኩም ምሳይ ትዘራረቡ። ኣነ ከኣኒ ምስኣቶም እዘራረብ፣ ንዓኻትኩም ነግረኩም። እንታይ ካልኣይ ኣካል ሳልሳይ ኣካል ኣድለየ? ብቐጥታ ባዕልና ዘይንረኽቦ? ዋ፣ ዓባቲ ሓወይ ንዓባ ከምኡ ዘይከውን፣ ዘይከውን። ንዓባ እቲ እስካላ ሰንሰለት ካባ ኣሎ፣ ሰንሰለት ኣሎ እኮ። እንታይ ደኣ ኾንካ ደኣ? ሕራይ እቶም ሰለስተ ብዕሩስ ይሸየጡ። እቲ ኣብ መስርሕ ዘሎ እኽለ ማይከ እንታይ ይኹን? ንሳቶም ከማን ኣይሸየጡን እዮም። ሓዊ ስላስከ? እንታይ ደኣ ክኾኑ? ንሳቶም እውን ተሓሪዶም ይስርሑ እሞ፣ ከምቶም ብዙሓት ግዱሳት ኤርትራውያን ዝገብርዎ ናብ እንዳ ኣእምሮ ሕሙማት፣ ናብ ቤት ትምህርቲ ዓይነ ስውራት፣ ናብ ካልኦት ጽጉማት ነብጽሖ። ንሳቶም ምስ መረቕዎም ድማ ሓዳሮም ይጸንዕ፣ ናብ ውላድን ዘርእን ድማ በጽሑ። ዋ፣ እዛ ዘረባሲ ንኤልሳ ጓለይ ነጊርክያ ኢኺ? ምስ ሕጹየይ ክንመኻር ኢላ ውሳነ ኣይነገረትንን እምበር ነጊረያ። ዋ። እወ፣ ኢሳኸ እንታይ ትብል? እሞ ኣነ ኸኣ ምስ ኣስመረተይን ካልኦትን ክማኸር። ነስመረት ደኣ ደዊለላ እንድየ፣ ናታ ጸገም ዝበሃል የብሉን። ኣታ ሓወቦይ፣ ምስ ካልእ ደኣ ምስ መን ክትመኻር ደሊኻ? በጃኻ ኢለካ ምስ መታለሊ መስፍን ከይትብለኒ። መን ኢልኪ? ሓቀይ ትምህርትኺ 12 ተደመሮ 4 እንድዩ። እዋ። እሞ ኣነ ኸኣ ርኢኺ ኣለኺ፣ ምስ ልዕሌኺ ዘለዉ 12 ተደመሮ 6 ምስኦም እማኸር። ኩሉ እኮ ለልዕሊኡ ኣለዎ። ንሳቶም እኳ ርኢኻ ኣለኻ፣ ኣነ ከምዚ እንዳገበርኩ ስራሕ ስለ ዘምጻሎም እዮም እምበሪ፣ ንኻልእ እኮ ዲስካውንት ይገብሩን እዮም። እሞ ምሕጋዝ ተኾይኑ እኮ ምሕጋዝ እዩ። ንስኻ ኣድራሽኦም ትበና። ንሕና ኸኣ መስፍን እዩ ልኢኽና ኢልና ረኺብና ነዘራርቦ። ዋ፣ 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 ንዓባ ዶክተር ከምኡ ዘይከውን። ዋ፣ ዋ፣ ቁሩባት ኣብ ቢዝነስና ኣባይ ተእተውና። እንታይ ደኣ ከምኡ ኦኬ። ሕጂ እቲ ሓቂ መሊቋትካ። ክትሕግዘና ኢልካ ደይኮንካሲ ንረብሓኻ ኢኻ ማለት እዩ። እንታይ ደኣ ከምኡ፣ ከማኻትኩም እኮ ቆልዓ ሰበይቲ ሓዳር ናብራ ገለ ኣለና። ስርሑና እባ፣ ዋ፣ እንታይ ደኣ ከምኡ። በል የቐንየልና። ኪድ፣ ከነዛርበካ ኢልና ኢና እምበር፣ ዳስ ኣየድልየና ወላ ኣዳራሽ ኣየድልየና። እውይ! እሞ ከምዚ ናይ ጥምቀት ገለ ጌርኩም ኢኹም ክትካየድዋ ማለት እዩ። ደሓን፣ ደሓን፣ ደሓን። ዋላ ከም ናይ ዓመት ቆልዓ ኹን። ኣየእትወካን። ዋ፣ ኣታ ንዕባ፣ ንዕባ፣ እንታይ ደኣ ኾንኩም ደኣ? ምስ ክብርታትኩም ዘይከይድ እባ ኣይትግበሩ። ዋ፣ ብፍላይ ዶክተርስ የጽርፈካ እዩ ዶ? ዘታ ቆልዓስ ጓልካ ስለ ዘይኮነት ኢኻ። እንታይ? እንታይ ኣእተወካ? ዘምጻእካ ዘይትገብር። ሌባ መዳናገሪ። ከማኻን ወዲ ከማኻን ኢኹም ንሰብ ናብ ግጉይ መንገዲ ትወስዱ ዘለኹም። ኣታ በል ሕራይ ኣይትሕነቕ እንታ ልዕሌን። ደፎስ እኮ ንዕኡ ገንዘብ እዩ ዘመዱ። ንዓይ ግን ኣሽንኳይ ዶ ጓል ሓወይ፣ ኩሉ ኤርትራዊ ሓወይ ሓፍተይ እዩ ክትፈልጥ። ክላእ፣ ኣነ ግዲ ንዓኻትኩም ሰብ ኢለ ክሕግዝ ምፍታነይ። ጥሙያት፣ ጥሙያት ወጥሙያት። ፎእ! ኪድ፣ ኪድ፣ ኪድ። ናይ ሰብ እዚ እኮ ገርም። ገርም። ናብ ጉዳይና እስከ ንእቶ። ኣንታ ዶክተር፣ እዚ ቀዲምካ ኣብጺሕካዮ ዝነበርካ ሓሳብሲ፣ ኣነ እኮ እየ ሰብ እንታይ ክብለኒ ኢለ ተቓዊመዮ ነይረ እምበር፣ ናይ ወደይ ሓሳብ እዩ ነይሩ። ሕጂ ግን ንስኻ ምስ ደገምካለይሲ፣ ወደይ ማዕረ ክንደይ ቀዲመኒ ከም ዝነበረ ጽቡቕ ገይሩ ተረዲኡኒ። ኣብ ዘበነ ዲጂታል ዝተወልዱ ደቅና ግድን እዮም ክቕድሙና። እቲ ዘሕዝን ግን፣ እቶም ምሁራት ኣካላት ነዚ እንዳሳዕረረ ዝኸይድ ዘሎ ሕማቕ ባህሊ ኣክንዲ ዝብድህዎ፣ ንሳቶም ኣብ ጫማ እቲ ኣጉል ልምዲ ምእታዎም። እወ ሓቅኻ። ብዛዕባ እዚ ጉዳይ ከ ንጓል ሓውኻ ኣተንቢህካላ ዶ? ሲኩ፣ ጓልካ እባ በለኒ። ውይ፣ ሶሪ። ሓቅኻ፣ ሓቅኻ። ንጓልካስ ነጊርካያ ዶ? እንታይ ክነግራ ደኣ? ነጊረያ ዘይኮንኩስ፣ መበገሲት ናይቲ ሓሳብ ብቐንዱ ንሳ እኮ እያ። እገርም እኮ እዩ። ንሕና ኢና ነዞም መንእሰያትና ስቕ ኢልና ነማርሮ እምበር፣ ኣዝዮም ብዙሓት ለባማት መንእሰያት ኣለዉና ማለት እዩ። ወ፣ ከመይ ደኣ? እሞ ሓንጣል ክረኽበኩም ደልየ ኢሉ ቆጺርና ኣሎ እሞ፣ ኣብታ ንያላ ንኺድ ንርከቦ። ናይ ደሓን። ዋ፣ ንሰምዖ። እንቱ ማሕሞት እሞ ሕጂ ደኣ ከተዋጻጽኡና ኢኹም። ሕጂ ደኣ ኣሽንባይ ዶ መውስቦ ተወሲኽዎሲ፣ ኣይ ብቐደምኩም መጋጅምቲ እንዲኹም ግዲ። ናይ ደሓን ዲኻ? ዓንተወይ ደልየኩም ኣለኹ ኢልካ ቴክስት ምስ ገበርካለይ እኮ ተሻቒለ። እወይ ሓቅኻ እንዲኻ እሞ፣ እ? ሓቢርካ ዝመኸርካዮን ኣድቂቕካ ዝመተርካዮን እቲ ኣይሓምቕ እቲ ኣይሓንቕ ይብሉ። ኣነ ምኽሪ እየ ደልየ። ብዛዕባ እንታይ ደኣ? ብዛዕባ እንታይ ዶ? ሓንጣል፣ ኩሉ ዝበልካዮ ሰሚዐዮ እየ። ሓንቲ ክብለካ ዝደሊ፣ ሚካል ጓል ሓውካ ምዃና ኣዚኻ ዕድለኛ ኢኻ። እቲ ኩሉ ዝበለትካ ሓንቲ ከየጉደልካ ኩሉ ግበሮ። ዋእ! እወ፣ ንስኻ ጥራሕ ደይኮንካሲ፣ ኣነ እውን ሓሞይ ዶክተር ብምዃኑ ብጣዕሚ እየ ዕድለኛ። ከመይ? ሓንጣል፣ ንሕና እውን ናይ መርዓና ኣገባብ ከምቲ ንቡር ናይ ዘይለባማትን ኣስፊሖም ዘይሓስቡን ናይ ካልእ ጸገም ከኣ ጸገሞም ኮይኑ ዘይርድኦም ዝገብርዎ ዘይኮነሲ፣ ብፍሉይ ብፍሉይ ኣገባብ ኢና ክንፍጽሞ ሓሲብና ዘለና። ከመይ? ስማዕ ሲራክ፣ ኣነ ብሓደ ጉዳይ እየ ጸዊዐካ። ንሱ ኸኣ ብሕቶ ክትጅምሮ። ነዚ ናይ መርዓ ውራይ ክንደይ ዝኣክል ገንዘብ ኢኻ ኣብ ማይ ከተእትዎ ሓሲብካ ዘለኻ? ኣይተረድኣንን። ኣብ ማይ ከነእትዎ ዲና ንሓስብ ዘለና? እንታይ ደኣ ደሊኻ? ነቲ ዕድሜና ምሉእ ደም ርሂጽና ከርተት ኢልና ዘዋህለልናዮ ገንዘብ ደይኮናን፣ ሰባት ኣኪብና ኣብ ሓደ መዓልቲ ንዕለኩምና ኣጥፍኡና እሞ ተመሊስኩም ድማ ሕመዩና፣ መንጭቱና ክንብሎም ንሓስብ ዘለና። ኣንታ ከምኡ እባ እዩ። ኣንታ ዶክተር፣ እንታይ እሞ ክንገብር ኢና? ጸኒሕና እንድዩ። እቶም ለባማት ኣባሓጎታትና ከምዚ ኣየጽንሑልናን። ንሳቶምሲ ንዝኣኸለ ውላዶም ዓዲ ተኣኪባ እያ ብምጡን ውራይ ተመርዕዎም ነይራ። ናይ ሕጂ ግን ኣይግድን። ብዝኾነ ሕቶይ ጥራይ መልሰለይ። ክንደይ ኢኻ ኣዳሊኻ ዘለኻ? ኣነ ደኣ የሕዋተይ ካብ ደገ ዝሰደዳለይሲ ንወርቂ መርዓትን ነቲ ውራይን ዝኾነኒ ከባቢ 150,000 ኣዳልየ ኣለኹ። እንድሕር ውሒድኒ ከማንሲ ክልቅሕ እየ ዝሓስብ ዘለኹ። ደሓን ኣይትለቃሕ። ኣነ እውን ከምዚ ናትካ ናይ ደገ ሓገዝ ስለ ዘይብለይ፣ ንገዝምን ንመሕለፊ ውራይን ኢለ ዘቐረብክወን 120,000 ኣለዋኒ። 30,000 ተለቂሐ ምሳኻ ድሕሪ ምምዕርራይ፣ ናይ ክልቴና 300,000 ኣክንዲ ኣብ ውራይ ነጥፍኦ፣ ንደቅና መውጽኢ ሓዳርኩም ኢልና ክንህቦም እሞ፣ መበገሲ ሓዳሮም ክኸውን ዝብል ሓሳብ ኣለና። እንታይ ዝበለ ኣጋጣሚ ደኣ በሃል ወደይ። ኣነ ደኣ ኣንታ ዶክተረ ፈሪሐካን ተሰኪፈካን እየ እምበር፣ እዚ ጉዳይ እዚ እኮ እቲ ሓሳብሲ መጀመርትኡ እውን ናይ ወደይ እዩ ነይሩ። ኣነ ግን ኣይተቐበልኩን። ሕጂ ኸኣ እስኻ ኣይትለቃሕ። ኣነ ኣቦ ወዲ ስለ ዝኾንኩ፣ ናይ ደገ ሓገዝ ከኣ ስለ ዘለኒ፣ ካባኻ ኣነ ሓይሽ። እተን ዝተረፋ ባዕለይ ክምልአን እየ። ከምዛ ትብላ ዘለኻ ሓሳብ ንግበር። እሞ ጽቡቕ። በዚ ተተረዳዲእና፣ ኣብታ መዓልቲ ንስኻ፣ በዓልቲ ቤትካ፣ ሓደ ሓወቦ፣ ሓደ ኣኮ፣ ኣዕሩኽ መርዓውን ቀለቤት ቃል ኪዳንን ሒዝካ ምጻኒ። ኣነ ኸኣ ከምዞም ናትካን ሓደ ቀሽን ሒዘ ክጸንሓካ እየ። እታ ናይ ቃል ኪዳን ኣገባብን ናይ ገንዘብ ምርኽኻብን ጌርና ንውድእ። ብድሕሪኡ ናይ ሓባር ናይ ፍለጡልና ወረቐት ኣዳሊና ንኹሎም ፈለጥትና ንዕድል። ወደሓንካ። ደሓን ሃብካ ዶክተር፣ ብጣዕሚ ጽቡቕ። ክትርኢ ኢኻ፣ እዚኣ ኣብነት ኮይና ኣብ ኩሉ ክትተኣታቶ እያ። ሹር፣ ብዘይካ ኣዝዮም ውሑዳት ዘይብሱላት ተዘይኮይኖም፣ እቲ ዝበዝሕ እኮ ብሕማም ከይብሉኒ ስለ ዝሳቐዩ እምበር፣ መን ዶ ኣሎ እዩ ደስ እንዳበሎ ገንዘቡ ዘርዩ፣ ጉልበቱ ኣድኪሙ ኣብ ዘይሕማሙ ክበጽሕ ዝደሊ? ኣይተጋገኻን። ስለዚ ዶክተረ፣ ትጽደቐልና ዶ? ትጽደቐልና። ትጽደቐልና። ፓው! እዋይ ሓሳባት! ፍረ ትምህርትን ልቦናን ሕጂ ብዓይነይ ርእየዮ። ኣንቱም ሰባት፣ ንምዕብል ዘለና መሲልና እምበር ንዓርብ ኢና ዘለና። በሉ፣ ኣነ ድማ ዋላ ኤልሳ ጓለይ ኣይትሰማማዕ፣ እዛ ሚካል ጓለይ ዝበለትኒ ከተግብራ እየ። ሓንጣል፣ ተረዳዲእካ ምውሳን እዩ ጽቡቕ። ንሰባት ህድእ ኢልና ዘይነረድኦም ስለ ዝኾንና እዩ እምበር፣ እንስሳታት ከማን ቀስ ኢልካ እንተረዲእካዮም ዝሰምዑኻ። ወይለ፣ ኤልሳ ጓለይ እንድያ ደኣ ደዊላ። ብጣዕሚ ጽቡቕ። ቀስ ኢልካ ረድኣያ። ሕራይ። ሃሎ ኤልሳ ጓለይ፣ ኣንቲ ለባም፣ ኣንቲ ምህርቲ፣ ኣንቲ ንፍዕቲ። ናትኪ እየ ሂበኪ፣ ናትኪ። ሕራይ፣ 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 ቀጽሊ ተዛረቢ። ብኸምዚ ተሰማሚዕኹም ማለት ድዩ? እወ፣ ነጊራትኒ እንድያ። በቃ፣ በቃ፣ ሕራይ፣ ሕራይ፣ ቻው፣ ሕራይ፣ ሕራይ፣ እዛ ጓለይ፣ ተባረኺ። ሃይ፣ ኪዲ በሊ ሕጂ። ሕጂ ሰናይ ኮነ፣ ብርሃን ኮነ፣ ሕጂ ሓጎስ ኮነ፣ ሓዋስ ቀጣ፣ ሓዋስ ቀጣ፣ ሓዋስ ቀጣ፣ ሓዋስ ቀጣ። ወይልኻ ከብድኻ ዘግፋሕኻን ዓሻን እምበር፣ ገዛይሲ ልቦና ፍስስ ኢልዋ ይበሉ። እሞ እንታይ ከም ዝበለትካ እባ ንገረና። ወይለከ፣ ካብቲ ሓጎሰይ ዘይተረዳእኩምኒ። ሱስ ሓቅኻ፣ ግን ትዝርዝሩ። ንዝርዝሩ ዶ? ንዝርዝሩ ደኣ ከምቲ ሚካል ጓለይ ዝበለቶ፣ እቲ እኽለ ማይ ንድኻታት ሃብዎ ኢላ። ኣንቱም ሰባት፣ ኣንታ ሓቃ እኳ እያ። ብገንዘብና ስእሊ ጥራይ ዘይኮነሲ፣ ሓጢኣት እውን ንሽምት ነይርና ኢና። ከመይ ማለት? ከመይ ዶ? ንድኻታትን ናይ ኣእምሮ ሕሙማትን እኳ፣ ነቶም ድኻታት ኣብ ኣፍ ደገ ርኢኹም ኣለኹም፣ ነቲ እኽለ ማይ ኣብኡ ጉሒፍና ኪዱ ብልዑ ንብሎም። ነቶም ናይ ኣእምሮ ጸገም ዘለዎም ድማ ማይ እንዳገጨብና፣ ወላ ሓንቲ እኽለ ማይ ከይሃብና ብጥሙዮም ኮይና ኣብ ኣለና ባራ ኢልና ነባርሮም። እዚ ጽቡቕ እዩ። ብጣዕሚ ጽቡቕ። ኣንታ ሎም መዓልትስ ብልብ ሓጎስ ኮይኑልና። ገና ካልእ ብስራት ኣሎ። ሃየ። ኤልሳ ጓለይ፣ እቲ ኣብኡ ክገብርዎ ዝሓሰቡ ወጻኢታትን ፈንጣሕጣሕን ኣቋሪጾም፣ እቲ ንዕኡ ዝተሓሰበ ገንዘብ ብእርይ ቁጽር ናብዚ ናብ ደቂ ስዉኣት ክሰድዎ ምዃኖም ምስ ሕጹያ ከም ዝተላዘቡ ነጊራትኒ ኣላ በሉ። ኣታ፣ እዚስ ኣየጽድቕን ኣታ።